ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ኣብ ሶሻል ሚድያ ሓደሽቲ ዘለዉ ነገራት ሒዘልኩም መፂአ ኣለኹ። ኤርትራ ካብ ኢትዮጵያ ዝተነጸለት ከኣ ይብሉ እዮም። ከምኡታት እውን ክንጥንቀቐሎም ዘለና ቃላት ኣሎ። ኤርትራ ካብ ኢትዮጵያ ኣይተነጸለትን። ሲንግል ማም ምዃን ዓቢ ጎደሎነት እዩ፣ ዕቤት ኣይኮነን፣ ጎደሎነት እዩ። ፍቕሪ ናይ ኣቦ ነዞም ህጻናት እዚኦም ስኢኖም ኣለዉ። ናይ ቶማስ ቁሩብ እንታይ ጸገም ኣለዎ? ኣብቲ ፊልሚ ይጸፍዐን እዩ። ወላ እቲ ደራሲ ከይበሎ እዩ ኣብቲ ፊልሚ ዝጸፍዐን። ንብዙሓት ደቂ ኣንስትዮ እዩ ዝጸፍዐን ፊልሚ። ኣርሰናል ማለት ብሕጽር ዝበለ ኣተስፍያ ተስፋኻ እትምንጥል ጋንታ ማለት እዩ። ሕጂ ኣርሰናል ንሪያል ማድሪድ 3 ብ0 ስዒራታ ኣላ። ርግጸኛ እየ ኣብ ዝመጽእ ኩሉ ጸወታታት ኣርሰናል ክትሰዓር እያ። እይደኒ ከመይ ረኺብክኒ? ገለ ዓይነት እንታይ ዓይነት ከምዚ ሕብሪ ከማን የጸብቐልካ። ኣብ ቅድሚ ዓውላ ጎኒ ሊሚትናዮ። ቅድሚ ሕጂ ብሎክ ኢልካኒ ስቕ ኢለካ። ጸገም የብሉን። እስከ ይብለ የሎ። ተዓውዓውሲ ይብለ የሎ። የጽኖ ብዕሉግ ኣብ ዘይዞሩ ዝተወዝዐ ብዕሉግ። God have mercy upon us. Jesus። እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑ ንክብለኩም ይደሊ። ሰናይ ምክትታል። ኣሕዋት፣ እስኪ ሕዚ ናብ መደብና ብቐጥታ ክወስደኩም እሞ ኣብዚ እኒኦ ኣሕዋትና። ተመኒኒ ንበይነይ ጸልየዮ። ሰማዕየይ ስምዕታይ ስምዓዮ። ናፊቐ ካብ ዓቕመይ ንላዕሊ። እንታይ እዩ ዝፍጠር ኣሎ ኣሕዋት? መስትዋት ድዩ ዝረአ ኣሎ? መስትዋት ዶ መሲላቶ ትኸውን እዛ ሞባይል ግን? ኣብዚ ዓራት ኮይንካስ ወይስ ካሊእ ሰብ ኣለኒ ገለ ንምባል ተደልዩ? ኣቱም ኣሕዋት በይዛኹም ግን ሕደጉ ባ፣ ሕደጉ፣ ሕደጉ። ኣብዚ ኣለዉ እውን እስኪ ንርኣዮም። ዋ፣ ዋ፣ ዋ። ከቢድ እዩ እኒኦ ግዚኡ። ግዚኡ ከቢድ እዩ። እቶም ኣሕዋት እንታይ ኢና ንገብሮ? እዚ ካሜራ ሲ ካሊእ ድዩ? ካሊእ ዓይነት ነገር ድዮም ፎቶ መልዓሊ ንኣበዮም ሲ? ወይ ከዓ እዚ ቪድዮ ነገር ሲ እንታይ እዩ? ኣብ ካሊእ ነገር ድዩ መልዓሊ ንኣበዮም? ኣብዛ ነገር እዚኣ ብቻ ትብርክተልና ዘላ ኣሕዋት። ከመይ እዩ እዚ ነገር? እስኪ ሓደ ሓውና ከዓ ኣብ ኣዲስ ኣበባ እዩ ሎማቶ። ናይ ደቂ ኣንስትዮ፣ ብቻ ናይዞም፣ ናይ ወፃኢ ኢሉሚና ጌም ገለመለ ዝበሃሉ ነገራት ብቻ ረኣይዎም። ካብዚ ቪድዮ ባዕልኩም ክትፈርዱ ኢኹም። God have mercy upon us. Jesus. ቶማስ ከኣ ኣንቱም ኣሕዋት፣ እንታይ እዩ ዝፍጠር ዘሎ ኣብዛ ዓዲ እዚኣ? ወይ ጉድ! ኣብ ኣዲስ ኣበባ እዩ እዚ ነገር እዚ ኸዓ። ኣብቶም ፈረንጂ ገለመለ ዝረአ ሓደ ሓደ ነገራት ሲ ኣብ ዓድና ኸዓ ይመጽእ ኣሎ። ቀስ እናበለ ኣብ ቲክቶክ ኣብ ገለ እናተባሃለ ይለማመድዎ ኣለዉ። እዚ ናይ መንፈስ፣ እዚ ናይ ሰይጣን መንፈስ፣ እዚ ናይ ሓደ ጾታ ኦር ትራንስጀንደር ዝበሃል ነገራት ኣብዚ ነገር እዚ ንሪኦ ኣለና። ኣንቱም ኣሕዋት፣ እንታይ ዓይነት ሽግር እዩ እዚ ነገር እዚ? ህዝብን መንግስትን ኩሉ ክቃለሶ ኣለዎ ኢለ እየ ዝሓስብ ኣነ። ኣንቱም ኣሕዋት፣ ብጣዕሚ ሕማቕ ግዜ ኢና በጺሕና ዘለና እሞ እስኪ ንቐጽል። ሕዚ ኸዓ ነሽነሽ ንቶማስ ዝኾነ መልእኽቲ ነገር የሕልፎ ኣሎ፣ እስኪ ንስምዓዮ። ከምታት ምስርሑ ከዓ ጽቡቕ ንዓይ ክሰርሑ ኩሎም ጥራይ ቶማስ ብዝተኻእለ መጠን ክጸፍዓ የብሉን። ናይ ቶማስ ቁሩብ እንታይ ጸገም ኣለዎ? ኣብቲ ፊልሚ ይጸፍዐን እዩ። ወላ እቲ ደራሲ ከይበሎ እዩ ኣብቲ ፊልሚ ዝጸፍዐን። ንብዙሓት ደቂ ኣንስትዮ ዝጸፍዐን ፊልሚ ክሰርሕ ከሎ። ሕጂ ናይ ቶማስ ቁሩብ ድሕስበኒ እንታይ እዩ? ሜይቢ ነታ ጓል ከይጸፍዓ ወሪድና እታ ዘላ ሕውነት ከዓ ፋሕ ከየብላ ተባሂሎም ከዓ እቶም ተጋሩ ሓዊ ከይኣጉዱ። ኣይትጽፍዓን ኢኻ ብዝተኻእለ መጠን ኣብቲ ፊልሚ ናይ ምጽፋዕ ኣይትእትዎ ኢኻ ቶማስ ሓወይ። ብዝተኻእለ መጠን ኣብ ቀረባ እዩ ዘሎ። ኣብ ቀረባ በቃ ነቲ ሰብ ኣቀባጢርና ኢና ንዓድ ንዕብስኹም ሓሊኹም ትብል። ሓወይ። ኣንታ እንታይ ቶማስ ደኣ ከመይ ገይሩ ካብ ማዕረ ነብሱ ደኣ ምጽፋዕ ደኣ? ከይተኣዘዘ ዳይሬክተር ከይበሎስ እያ ፊልምስ እታ ምጽፋዕ ከመይ እያ? ወይስ ጽፍዒት ዝና ብገጽ ብኸምዚ ድዩስ ካልእ ዓይነት ጽፍዒት እያ? ነሽነሽ እዚኣስ ብደንቢ ኣብራህርሀልና። ክተብራህርሀልናስ ንደሊ ኢና ነሽነሽ፣ በይዛኻ፣ ፕሊዝ፣ ፕሊዝ። እስኪ ደሓን ሕዚ ኸኣ ብዘይ ፊልተር ኣብ ቲክቶክ ላይቭ ማለት እዩ ዕንዱን ዲኑን ኣለዉ። እስኪ ንስማዕ። ጽቡቕ ብዘይ ፊልተር ኣብ ቅድሚ ኣምላኽ። ዘበነ ብዘይ ፊልተር እዩ ኮይኑ ዘሎ ደቂ ኤረይ። እይደኒ ከመይ ረኺብክኒ? ገለ ዓይነት እንታይ ዓይነት ከምዚ ሕብሪ ከማን የጸብቐልካ። ኣብ ቅድሚ ዓውላ ጎኒ ሊሚትናዮ። ገለ ዓይነት ፊልተር ካብ ተሪቱ። ኣድልየካን እዩ። ንምንታይ ፊልተር ትገብር? እንዲ። ናይ። ዋ፣ ኣታ እንታይ እዩ ዘዕንዱሲ? በቃ ጽቡቕ እየ፣ ገለ ድየ፣ ኣነ እንታይ እየ ከመይ እኒኦኹም ባልስ እንታይ እዩ ክፈትዋ እዛ ቃል ኣነ እዚ ዕላማ ሓሳባት ካብ መጀመርታ ዘይኮንኩ ብዙ ነገር ሓሰኒ ኢለ ኣነ። ኣብ ህይወተይ ንዓይ እንታይ ኣነ ክውንነኪ ድሌት ዕላማ እየ። በቃ ኩሉ ከምኡ እየ ነይሩ ድሌት። ኩሉ ይኸበካ ኣለኒ። I love you so much። ቅድሚ ሕጂ ኣቱም ሰባት ትሰምዑ ኣለኹም ዲኹም? ዕንዱሲ ንዲኑ ኣነሲ፣ መደበይ እስኺ ናይ ውልቀይ ናይ ግለይ ምግባር እዩ እቲ ዕላማ እዩ ዝብለና ዘሎ። እስኪ ደሓን ንቐጽል፣ ዴቭ ኸኣ እንታይ ከም ዝብል። ብሎክ ኢልካ ንስቕ ኢለካ። ጸገም የብሉ። እስከ ይብለ የሉ። ተዓውዓውሲ ይብለ የሉ። የጽንተኩም ኣለኹ፣ የጥፍኣኩም ኣለኹ፣ ይድህለኩም ኣለኹ፣ ይመጸኩም ኣለኹ እንዳበለ እንዲ፣ ዝዛረብ ወይ ንሕና ብኻልእ ጸገምና ብኻልእ ስራሕና ኢና ንጠፍእ ዘለና ካብዚ ሚድያ። ካልእ ቢዚ ስለ ዝኾንና፣ ካልእ ሞያ፣ ካልእ ነገራት ክንገብር ስለ ዝደለና ኢና እምበር፣ ጣጣማ ዓንዱ ዑዕ ስለ ዝበለ ኣይኮነን። ኣብ ኢንግላንድ እዩ ዘሎ። ጎየ ከይሕዘኒ ፈሪሐ ኣነ ካብ ዝጠፍእ ዘለኹ መስለኩም ኣሎ? ወይ ላቕዋ ጣጣ ከይሕዞ እዩ ዝጠፍእ ዘሎ? ጣጣ። እንታ ብዕሉግ። ብዕሉግ። ኣብ ዘይዞሩ ዝተወዝዐ ብዕሉግ። ከቢድ እዩ፣ ከቢድ እዩ እዚ ቃል እዚ ኣሕዋት። እንታይ እዩ ዝፍጠር ዘሎ ኣብ መንጎ ዴቭን ኣብ መንጎ ዕንዱሲ እንታይ እዩ ዝፍጠር ዘሎ እዚ ነገር እዚ? ፕሊስ፣ ንሕና ኣይተረደናን፣ ግን ኣብ ቲክቶክ ሲ ክሳብ ክንድዚ ዝኣክል እንታይ እዩ? እንታይ እዩ እቲ ምስጢሩ? እቲ ውሽጡስ እንታይ እዩ? ወይ ከዓ ዲኑ ዶ ትኸውን እዚ ነገር እዚ ምንጩ ኢልና ዶ ክንሓስብ ኣሕዋት? እስኪ ደሓን ንቐጽል እሞ። ኣርሰናል ማለት ብሕጽር ዝበለ ኣተስፍያ ተስፋኻ እትምንጥል ጋንታ ማለት እዩ። ሕጂ ኣርሰናል ንሪኣ ሜሪ ተጠንቀቕ፣ ደገፍቲ ኣርሰናል ግን ካልእ ነገር ከየብዝሑልካ። እንታይ እዩ? እንታይ ተኣማሚንካ ማለት እዩ? ማድሪድ 3-0 ስዒራታ ኣላ። ርግጸኛ እየ ኣብ ዝመጽእ ኩሉ ጸወታታት ኣርሰናል ክትሰዓር እያ። ማርክ ማይ ወርድ። ሕጂ ኣነ ምስ ኣርሰናል ሓንቲ ችግር የብለይ። ሆነስትሊ ስፒኪንግ ፐርሰናል ጉዳይ ምስ ኣርሰናል የብለይ። ኣንታ ኣበይ ረኺቦም ኣርሰናል? ብግራት ዶ ዋላ ብዓሌት እሞ ተባኢስና? ማለት ሲ ዋላ ሓንቲ ዘባእስ ዘራኽብ የብልና። ግን እዚ ሓቂ፣ ሓቂ ከዓ ኩሉ ግዜ እንተተቐቢልካ ሓራ ክትወፅእ ኢኻ። እወ፣ እወ፣ ትኽክል። ሓራ እንተንወፅእ ኢና፣ እንታይ ኣርሰናል ኩሉ ግዜ ክሰዓር እዩ እናበልና ሓቂ ተዘይኮነ ከምኡ እንታ ሜሪ። እቶም ደገፍቲ ባሕለ የሎም ክንደየናይ ጨጎሮኦም ተቓጺሎም ይሓድሩ ከም ዘለዉ እባ ፍለጠሎም። ሓንቲ ግዜ ሸኒፎም ኢልካስ ንድሕሪ ሕዚ መሊስኩም ክትሽነፉ ኢኹም ትብሎም። እዚኣ እማ ዓገብ፣ ዓገብ ሜሪ። እስኪ ንቐጽል። ኣብ እኒኣ ከዓ ሓንቲ ፍትፍት ከመይ ከም ዝገብርዎ፣ ከመይ ገይራ ከም ትስራሕ ከርእዩና እዮም፣ ንርኣዩ። ጨምር ወጡ። መረቅ፣ መረቅ፣ መረቅ። لا إله إلا أنت سبحانك። ኢላላህ። መረቅ ጨምር፣ ጨምር፣ ኧረ በው ጨምር። ኣሕዋት፣ ትርእይዎ ኣለኹም ዲኹም? እዚ መረቕ፣ እዚ ጨምር ወስኽ ዝብልዎ ዘለዉ ሲ፣ ማይ ጽሩይ እኮ እዩ። ማይ እዩ ዘሎ። ካብ ማንቆርቆርያ እዮም ማይ ዘፍስስሉ ዘለዉ። ብኸምዚኣ ደኣ ካብ መዓዝ ደኣ ብኸምዚ ክፍትፈት ጀሚሩ? ኧረ ፕሊስ፣ ፕሊስ። ወይ ጉድ። ኣነ ሕጂ ንነብሰይ 60 ገለ ዓመት ገይረ ኣለኹ። ፍቕሪ ዝበሃል ሒዙኒ ኣይፈልጥን። ፍቕሪ ዝበሃል ኣይፈልጥን እየ። መጀመርያ ካባኹም ዝሰምዖ ኣለኹ። ካብዚኦም ናይ ሕጂ ዝዛረብ። ከቢድ እዩ፣ ከቢድ እዩ። ምናልባት እቲ ፍቕሪ እንታይ ማለት ከም ዝኾነ ዘይትፈልጥዎ ትርጉሙ ክኾን ይኽእል እዩ እምበር፣ ንስኹምማ ወላዲና ኣቦና እንዲኹም፣ ብፍቕሪ ኣዕቢኹምና። ሰበይቲ፣ በዓልቲ ቤት እውን ባላትኩም ብጣዕሚ ትፈትዋ፣ ተፍቅርዋ። ኣቦ፣ ምናልባት እታ ፍቕሪ ትበሃል ሲ፣ ሽማ ወይ ከዓ ረሲዕኹማ፣ ትርጉማ ዘይፈለጥኩማ ኮይንኩም ከይትኾኑ እምበር፣ 60 ገለን ዓመት ጸኒሕኩማ ፍቕሪ ዘይክሕዘኩም ኣይኽእል። ዋ፣ ክሕዘኩም እኒኦ እምበር። እስኪ ንቐጽል። ሕዚ ከዓ ጉድ ዘበለ ነገር እየ ከርእየኩም። ፈላሲ እናሳዕስዑ ማለት እዩ። ንርኣዮ። ገረመስቀለ፣ ገረመስቀለ፣ ዋዕበል፣ ዋዕበል፣ ገረመስቀለ፣ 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 እቲ ሜስና ንዓጋመና፣ እቲ ጥሕሎ ንወልዋሎ፣ እቲ ጋቢ ንከቢዋኒ፣ ገረመስቀለ፣ ገረመስቀለ፣ ዋዕበል፣ ዋዕበል። ከቢድ እዩ፣ ከቢድ እዩ። እቶም ኣሕዋት፣ ኣነ ግን ኣብዛ ነገር እዚኣ ንዓኹም ከርኢ ኢለ እየ እምበር ክዛረብ ኢለ ስለ ዘይምጻእኽዋ ሸተት ክብል። ኣብዚኣ እኒኦ ከዓ ሓደ ካሜራማን ኣቦና፣ ብምንታይ እዮም ካሜራ ዝቐርጹ ዘለዉ ንርኣዮ። ይቻላል። የእውነት ማልቀስማ ይሻል፣ ማልቀስ ይሻላል እንዴ? መረጃ መግዛት አልቻልንም። እኛ ወደ ሞት ነው እየተጓዝን ያለነው። የኛ ትውልድ፣ የኛ ልጆች ምኑን ነው የሚወርሱት ነው? ምንድን ነው የምናወርሳቸው? ሲንግል ማም። ኣሕዋት፣ እስኪ እዚኣቶም ካብ ረኣና፣ ቶማስ የማነ ከዓ ንሲንግል ማማት ዝኾነ ዝብሎ መልእኽቲ ኣለዎ። እስማዓዮ እስከ። ምዃን ዓቢ ጎደሎነት እዩ። ዕቤት ኣይኮን፣ ጎደሎነት እዩ። ፍቕሪ ናይ ኣቦ ነዞም ህፃናት እዚኦም ስኢኖም ኣለዉ። ብምኽንያት ናይታ ጓል ይኮና ንብለና። ሲንግል ማም ምዃን ግን ጎደሎነት እዩ፣ ሙሉእነት ኣይኮን፣ ብርትዕ ኣይኮን። ምናልባት እታ ሰበይቲ ብሞት ይኹን ወይ ከዓ ብዝኾነ ዘይምስማዕ ነገር ሰብኣያ ምስ ኣብ ዘይህልወሉ እዋን ክትብርትዕ ከም ዘለዋ፣ የስ፣ ተረዲካኒ? ስፔሻሊ እግዚኣብሔር ተዘይወሲድልካ ብፍትሕ መንገዲ እንተ ደኣ ኮይኑ ግን ጎደሎነት እዩ፣ ዓቢ ነገር ኣይኮነን። ኣነ ሲንግል ማም ምዃነይ ፕራውድ እየ ዝኾን ድብለና ዋልዳ ኣለዋ። ብጣዕሚ እዩ ዝገርመኒ። ሲንግል ማም ምዃንካ ከኹርዓካ ይግብኦን። ፀገም ይወሪድካ፣ ሽግር ይወሪድካ፣ ሽግር ኣይኩርዕ። ሓሳበይ ተረዲኻ ኣለኻ ሕጂ? እወ፣ ኣትን ሓደ ሓደ "I'm single mom and I'm proud" ገለመለ ገለመለ ትብላ፣ ካብ ቶማስ የማነ ምኽሪ ተቐበላ። ፉል ዝኾነ ስቕ ኢሉ ሙሉእ ዝኾነ መልእኽቲ እዩ። እዚ ሲ ጎደሎነት እዩ፣ በቃ ዝኾነ ነገር ጎድለክን ኣሎ ማለት እዩ እምበር ሲንግል ማምነት ሲ ኩርዓት ወይ ገለ ኣይኮነን። በቃ እቲ ወዲ፣ እቲ ዝውለድ፣ እቲ ህፃን ብዘይ ኣቦ ክዓቢ ምኽኣሉ ሓደ ጎደሎ፣ ዓርሱ ዝኸኣለ ጎደሎነት እዩ እሞ የኹርዕ ገለ መለስ ኣይትበላ ኢለ። ኣቲ ዝብላ ዘለኽን ባዕሉ ይብልክን ኣሎ። እስኪ ድሓን ኣሕዋት፣ እስኪ ሕዚ ከዓ ኣወል ስዒድ ዝበላ ሓንቲ ዓባይ ቃል ኣላ ከስማዓኩም። ኤርትራ ካብ ኢትዮጵያ ዝተነጸለት ከዓ ይብሉ እዮም። ከምኡታት እውን ክንጥንቀቀሎም ዘለና ቃላት ኣሎ። ኤርትራ ካብ ኢትዮጵያ ኣይተነጸለትን። ኤርትራ ኤርትራ እያ ነይራ ካብ መዋእል። ተጎቢጣ እያ ተመንጢላ እምበር ኣካላ ነይራ ኣይኮነትን ተነጺላ። እዚ ናብ ደቅና እውን ከነስግሮ ከለና ብጥንቃቐ ክሰገር ዘለዎ ቃል እዩ። ሓደ ሓደ ሰባት ተገንጸለት ዝመስሎም ኣለዉ ነው። ከምኡ ኣይኮነን። ኤርትራ ሃገር ነይራ፣ ርእሳ ዝኸኣለት፣ እዚ መግዛእታዊ ዶባት እሞ ንግደፎ። እወ፣ ንግደፎ ድሓን፣ ኣይጠቕመናን እዚ ነገር እዚ። ኣነ ስለዚ ነገር እዚ ክነግረኩም ወይ ገለ ክብለኩም ዘይኮንኩ፣ ስቱም ኣሕዋተይ፣ እንታይ ድመሲልኩም? እቲ ሓቂ፣ እቲ ሓደ ሓደ ነገራት ሲ እናስተውዐልኩምሉን እናተረዳእኩምን ክኸድ ምእንታን፣ ወይ ከዓ ንምንታይ ደኣ ካብ ኢትዮጵያ ሲ ብሪፈረንደም ተገንፂላ? እዚ ሕቶ እዚ ክትሓቱ ኢለ እየ ምናልባት እምበር ኣነ ኣብዚ ነገር ስለ ዘይምልከተኒ ሸተት ኢለ ኣለኹ ኣሕዋት። እሞ ሎማዕ ዝነበረና ምድላው በዚ ዛዚመ ኣለኹ ክቡራት ኣሕዋተይ። እዚ ምድላው እንተተመችኩም ድማ ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ሰላም።